Sona dede salame, login dede salame, riti dede salame, login dede salame. سلام تعنا نعقدكم يخون كم يوعلكم زخبركم تخطاتلتنا نلومون علاقات عشنت بزبلا رستي زدالنا مدب حزنا لكم قريبنا لنا سناي من كتال كومنت غيرو فكم سلام غيرو فكم عينا في بحلو عقلي كله ديو كله طوق معلو يفعل نهاز تبعده نايت سنة تاريخ تمارماري نعشنت ودسب أقاليل كايتر آيو يبل كمي مانو دبولكم نلومني حبار عشنت ناخن رئن عاشا مخانكا بهام مخانكي هالاي مخاني بمنقد الصحف كنفتشنا اندي أمو برق زوم سوات هذا حلف أوانات ريخي مالخا وين توحده سمو ما يتفاكني ወይ ፖለቲካ ስለ ዝስሕበካ ነዚኦም ትርኢ ትኸውን ታት ኣራኢኻ ብጣዕሚ ዘፈንፍን ዘፅልእ ደንበበትኪ በቃ ንዓይሲ ወድሓን ሕጂ ሰልጠነ እውን ዋላ ንባዕልኻ ስኻ እውን ኣከለውዛ ይትብል ነርካ መትከል ቀይርካ ሕጂ ትግራይ ኤርትራ ትብል መፂኻ ድሕሪ ትግራይ ኣቡ በቃ ብዱቃኻ እትኻ ኸይድካ ስለዚ ዋላ ናትካ እውን መትከል ንፁር ኣይኮነን ሰልጠነ ሓው ስለዚ መሰልካ ነዞም ኩሎም ከነምፅኦም ፀናሕና ትሕሶታት ዘይረኣየ እንተሎ ብፁ እዩ እቲ ንዓቶም ክረ ዝውዕል ግን ግዳይ ድንቁርና ምዃኑ የጠራጥርን ክንደይ ካባኹም ነዚ ሰብ ትፈልጥዎ ዘመናዊ ወዲ ሰብ ካብ ካሓስቦ ዝኽእል ላዕሊ ብቴክኖሎጅን ማሕበራዊ መራኸቢታትን ተኣሳሲሩ እዩ ንግሆትን ስኢልካ ቅድሚት ኣብ ጎንኻ ዝደቀሰት ሰበይትኻ ሓደር ክምባልካ ወይ ገጽካ ቅድሚ ምሕጻብኪ ወረቅ ዓይንኺ ገና ብኽድኑ ናብ ሞባይልና ኢና ሃሰውሰው ንብል ኣብኡ ድማ ንዓና ክጽበ ዝሓደረ ኣማይት መደባት ኣቓልቦና ክስሕብ ይደሃፋእ እቲ ትርእዮ መደብ ንምንታይ ዳሎ ሓሲብካሉ ትፈለጥ ዶ እምበኣር ከስ ናብ ናይ ሃገርና ቻነላት ተመሊስና ንምንታይ መደባተን የዳልዋ ብኸፊል ክንደስስ ኢና ኣስተውዕል ኩሉ ነጋዳ እዩ ግን ንስኻ ዓዳጊ ዕሽነት ዲኻ ንገለብዑ ጅግና ቀይርዋ ስራዕዲቑ ካልእ ኣምሲልዋ ነቕልበሉ ሕዋተይ ነቕልበሉ ብዘሂብና ሰናይ ንስራሓሉ ብነገሳት ፌስቡክ ንጀምር መብዛሕትኦም ኣብ መዓልታዊ ህይወቶም ብጽሙዋ ጸቕጥን ጣዕሳን ዝተመልኡ ኮይኖም ሃንደበት ኣብ ማሕበራዊ ሜድያ ብምውፃእ መተዓለልቲ ዘይነበሮም ሰባት ኣሽሓት ሰማዕቲ ይረኽቡ ብድሕሪ ናብቲ ሓድሽ ቤቶምን ሓደሽ ተኸታተልቶምን ምምልላስ ስራሕ ኢሎም ይሕዝዎ ምስ ግዜ ቁፅሪ ተኸታተልቶም እናበረኸ ንሶም እውን ዓማዊሎም ንምስሳን ናብ ዝፈልጥዎን ዘይፈልጥዎን ኣርእስታት እናተናጠሩ ንህይወት ብላይ ክንቢዩን ክዕቅንዋ ይጅምሩ እቲ ዝኸፍአ ሽግር ናይዞም ጉዳያት ምስ ነውሓት ግዜ ኣብ ልዕሊ ተኸታታሊኦም ዝነግሱን ዝብልዎ ኩሉ ትኽክል ስለ ዝመስሎምን ንነብሶም ከም ፈላጣት ክቆፅርዋን ኣነት ከማዕብሉን ይጅምሩ በዚ ድማ ንሓንሳብ ዝምዕዶም ወይ ዝቃወሞም ዝርከብ ናይ ፀርፊ መንደረጋሕ ከወርድሉ ንዕኡ ባህከ የብሉ ድማ ካብ መርገፂ ናብ መርገፂ ክናጠሩ ንርኢ ኣስተውዕል እዞም ሰባት ግዳያት እዮም ግዳያት ስደት ጸቕጥን ማሕበራዊ ሚድያን ግን ትዘሕዝን ካልኦት ግዳያት ብብዝሒ ዘፍሪ ምዃኖም እዩ ለመንቲ ሳብስክራይብ እዚኣቶም መሳፍንቲ ዩቲብ እዮም እቲ እንኮ ዝዓጦም ነገር ግዜኻ ኣብ መደባቶም ክትሕንሾን ብኡ መንገዲ ጅቦኦም ከህጥሩን ጥራይ እዩ ዝዳልውዎ መደባት ብቕዓት መዐቀኒኡ ብዝሒ ቪወር ኮይኑ ኩነታት ቻነሎም ብብዝሒ ሳብስክራይበርን ኣታዊታትን ይልካዕ ስለዚ ድማ ነተዓዘብቲ ዝማርኽ እምበር ነተዓዘብቲ ዘረብሕ መደባት ከቕርቡ ዘበት እዩ ዝተፈላለየ ቅርፅና ማጻጻዋን እኮ እንተለዎም ገለ ካብቲ መለለያታቶም ሓንቲ ፊልም ሰሪሖም እንሓንሳብ ዕዱም ካልእ እዋን ዓዳም እናኾኑ ሰሙናዊ እነብሶም ቀለመሕትት ካብ ዝገብሩ ስነ ጥበባውያን ጀሚርካ ካርታ ኣፍሪቃ ከይፈለጡ ንጉዳይ ቀርኒ ኣፍሪቃ ክትንትኑ ዝህቁኑ ዘብህሉ ኩነታት እንታይ ትመክሩኒ ዝብሉ ደረስቲ ዛንታን ናይ ዓራት ህይወትካ ከማእዝኑ ዝህቅኑ ክኢላታት ወሲብን ይርከብዎ ምናልባት ኣብዚ መምዘኒ መዐቀኒ ስለ ዝሰኣና ዘየተለዮም ኣብ ኣርእስቶም ግን ተኸታታሊት ፊልም ብምኽንያት በዓል ሓዳሽ ቪድዮ ክሊፕ ወዘተ ዝብሉ መደባት ኣይጠቓለልናን ምኽንያቱ ዕሽነት ንምዝርዛር ዘለና ግዜ ውሕድ እዩ እዞም ድሒሮም ዘለዉ ድማ ከይቅዮምና ስለዚ እንዲያሞ ዲጂታል ተጋደልቲ ኣብዚ ድማ ንሀ ሕማም ሃገሮም ኣዝዩ ስለ ዝኸብዶም ካብ ትግራይ ፈውሲ ካብ ኣሜሪካ ማይ ድጋም ከምፅኡ ዝሃልኩ
ብርግጽ ንሃገሮም ዘለዎም ፍቕሪ ብቐሊሉ ዝርካዕ ኣይኮነን። ሓደ መርኣያ ናይዚ ድማ ኣብ ቅድሚ ካሜራ ዘሕልፍዎ ግዜን ንህዝቢ ኤርትራ ከንቅሑ ዘጥፍዎ ፀዓትን እዩ። እዚኣቶም ኩሎም መን ህዝቢ ናቱ ጎበሮ ብዝብል መትከል ዝምርሑ ኮይኖም ካብ ነቲ ንቃለሶ ዝብልዎ ስርዓት ንላዕሊ ንሓድሕዶም ኣውዲቕካ ንምሕላፍ ዝገብርዎ ቃልሲ ዝዓጠሙ እዩ። እና ሓንሳብ ጉዳይ ኤርትራ ካብ መፅሓፍቲ ሸምጢጥና ፍታሕ ረኺብናሉ ብምባል ኤርትራ ምስ ትግራይ ዶ ንስፈያ ወይስ ምስ ወያነ ኣመዓራርያ ዝብሉን ኣቦታቶም ሸበኻቶ ምንባሮም ጭብጢ ንምንዳይ ኣብ ሞስኮ ቲቲብ ከጉርዕ ዝውዕሉን እዮም። መብዛሕትኡ መደባቶም ሰባት ናብቲ ንኣምነሉ ዝብልዎ ዕላማታት ንምምጻእ ኮይኑ ዝተፈብረኸ ዜናታት ዘቋናጽብ መደረታትን ዕምቆ ዝጎደሎ ቃለ መሕትታትን ቀንዲ መለለይኦም እዮም። ኣብዚ መደባት ዲጂታል ተጋድልቲ ዝኣተወ ሰብ ብዘይፍወሱ ናይ ፖለቲካ ሕማማት ከም ዝልበድን ዴሞክራሲ ብዝብል ጭርሖ ኣምር ዲሞክራሲ ከም ዘጥፍእን ይፍለጥ። ንኣባላት ዝምድብ ምሕረት የወርደልኩም። መቸም ብዛዕባ ኣሳሰይ ተዓያሹ ብዙሕ ተዛሪብና ግና ከሸየት ዕሽነት ምስሎም ካብ ዘለናስ ምስልና ማለት ምስለ ዓደግታ ልዒልና ድማ ሓደ ሓደ ንበል እንዲያ እሞ ምድባት ዓደግቲ ልክዕ ከም ሸየቲ ዓደግቲ እውን ምስልና ብዙሕ እዩ። ናብቲ መደባት ዘውን ዘብሉና ብዙሓት ምኽንያታት ኣለዉ። ገለ ካብኦም ምስ ምድብና ተዓራሪና ንረኣዮም። ወጣማት ንምንታይ ክንፈልጦ ደሊና ዘይነለልዮ ነቶም ኣብ ስክሪን ብስርሖም ንፈልጦም ሰባት ሓበሬታ ውልቃዊ ህይወቶም እናማእረርና የዕሩኽትና ከነምስሎም ንህቅን። ኣብዚ መን ምስ መን ተፋቲሑ ክስቶም ዓሳ ዓርኪ ሒዛ እገለ እንታይ መስተ ይፈቱ ወዘተ ዝብሉ ኣብ መዓልታዊ ህይወትና እንታይ ጭቡጥ ለውጢ ከም ዘምፅሉና ዘይንፈልጦም ሓበሬታታት ናይ ምምእራር ወጠምጠም ዘጥቃዓና ብዙሓት ኢና። ነዚ ሸውሃትና ንምዕጋብ ክቡራት ደገፍተይን ኣድነቕተይን እናበሉ ናይ ሰዓታት ኣሰልቻዊ ዕላላት ዝምግቡና መሊኦም እዮም። ወጣም ምዃን ጽቡቕ እዩ፣ ግን ድማ ንፅባሕካ ገለ ኣወንታዊ ስንቂ ዝውስኸላ እንተዝኸውን ክንደይ መመቀረ። እንተዘይኮይኑ ነተን ሓፀርቲ ዕምርኻ ዘቆማ ዝርካብን ሰዓታት ካብ ምበኻን ዝሓይሽ ትርጉም ኣይህልዎን። ዝገደለኻ ኣባ ውጥምናኻ ሪኦም ዘሳሲዎ ይበዝሑ እሞ ካብ ዝሰርሕ ዝምድር ዝበዝሓሉ ኩነት ይፍጠር። ስለዚ ኣይፋል ንጎዳእ ወጠምጠም። መሃይማን ካልኣይ ጉጅለ ምድብ መሃይማን እዮም። እዞም ምድብ ሱር ሽጉሮም ነዊሕ ኮይኑ ብሓፂሩ ጽኒኢሎም ንውሕ ዝበለ ግዜ ቁም ነገር ንምስማዕ ሽጎሩን ብሰንኪ ድርንትነት ፍልጠቶም ኣብተን 4 ቻነላት ንዝርጋሕ መደባት ክፈትዎ ሲትረፍ ክርድእዎን ዝጽጎሙ እዮም። ቁፅሮም ዝነዓቕ ኣይኮነን። እዚ ብዙሖም ድማ እዩ ቀንዲ ግዳያት ናይቶም መትሓዝ ዘይብሉ ሃጠውቀጠው ዘቕርቡ ሰባት ዝገብሮም። ሓበሬታታቶም መብዛሕትኡ ግዜ ካብ ነገስታት ፌስቡክ ዝረኽብዎ ኮይኑ እናሻብ ከከም መርገፂ እትስዕብዎ ሰብ ወይ ቻነል እምነቶም ይቕየር። ኣምለኽቲ ድማ እዮም፣ ኣምለኽቲ ውልቀ ሰባት። ስለዚ ብመርትዖን ምኽንያታውነትን ከተረድኦም ዘጸጉሙን ምእንተ ዘምልኽዎም ሰይፍን ዋልታን ክመዙ ድሕር ዘይብሉ ምዃኖም እዩ። እቲ ጽቡቕ ነገሩ ሳላ ራሕቂ ቦታ ብዳርባ እምኒ ከርክብሉ ዝኽእሉ ሰብ ውሕድ እኳ እንተኾነ ንሶም ዝውርውርዎ ዳርባ ጸርፊ ግን ኣፍ ደገሞ ዘብጽሕ እዩ። እዞም ናይ ሎሚ ፔንተራዎ ከም በዓል ዳነጃት ሾሩምታ ትማሊ ኩሉ ዘዝሕለላ ዝነበረ ኣብ ባፅዕ ሓደ እንትፍሽኽታ እዚኣቶም እንታይ ብዘየገድስ ፍሽኽ ዘብሎም ነገራት ምህዳን ዝወፍሩ እዮም። እንተኾነ የስሕቐና ወይ የዘናጋዓና ዝብልዎ ነገር ሞራላዊ ሸነኹ ኣየሰብህሉን። ክብሩ ሸይጡን ህይወቱ ኣብ ሓደጋ የእቲን ንዝዛረብ ሰብ ከይተረፈ ክከታተልዎን ካብኡ ብዝገደደ ትሕዝቶ መደባት ቆራሪጾም ሼር እናበሉ ከካፍሉን ዝጽገሞም ኣይኮነን። እዞም ጉጅለ ብሸየቲ ዕሽነት ኣዝዮም ተፈተውቲ እዮም። ዝበዝሕ ግዜ ነዳድናን ሸየቲ ምዃኖም እውን ይፍለጥ። እቲ ዝገርም እናሓንሳብ ፍሽኽታ ንምዕዳግ ዝኸድዎ ርሕቀት ንህይወት ሸየጥን ካልኦት ውልቀ ሰባትን ኣብ ሓደጋ ዘእቱን ንሞራል ዝጋሰስ ተግባራት ክነግስ ስለ ዝገብር እዩ። እቶም ጥዑያት ይኹም ኣነ ጥዕናይ ክሕልሕሸኒ ህይወተይ ደቀይ ክሕልሕሸኒ ካብ ሕጂ ንኔው የቐኒየለይ ግን እንድሕር ኣነ ድራማ ሰርሕ ኣለኹ ኮይነ እዚ ኩሉ ደም ኩርምተይ ምዕጎ ተኸደደ ኣለኹ ህይወተይ ናብራይ እንዳተፈተነ ድራማ እንተኮይኑ የቐኒየለይ። እዞም ናይ ሎሚ ፔንተራዎ ከም በዓል ዳነጃት ሾሩምታ ትማሊ ኩሉ ዘዝሕለላ ዝነበረ ኣብ ባፅዕ ኩሉ ፈሊጥ። እዚኣቶም ቀንዲ ዓማዊል ቃለ መሕትታት ዜናታትን ፖለቲካዊ ትንታነታትን እዮም። ካብ ካልኦት ብተዛማዲ ዝሓሸ ብልጫ እኳ እንተለዎም ግዳይ ዲጂታል ተጋደልቲ ካብ ምዃን ግና የምለጡን። ኣብ ቃለ መሕትታትን ትንተናታትን ዝሰምዕዎ ሓበሬታታት ንዓቐን ፍልጠቶም ኣዝዩ ዘባዝሖን መሽጎራጉር ምስጢራት ኩሉ ዝበፅሕዎን ስለ ዝመስሎም ድማ ንነብሶም ኩሉ ፈሊጥ ገይሮም ይቆፅርዋ። ብዙሓት ካብዚኣቶም ዲጂታል ተጋደልቲ ከይፀውዕዎም ኣቤት ዝብሉን ነዝነትን እናበሉ ዶላራት ከዋፅኡ ዘይርብርቡን ኮይኖም እቲ ቀንዲ ስርሖም ግን ከም ኣካልቲ ዝገብርዎ ዲጂታላዊ መኸተ ዘስካሕክሕን ሰብኣውነት ዝጎደሎን ጽሑፋትን ስእልታትን ምዝርጋሕ ሰሙናዊ ሓደ ግዳይ ቀሪብካ ኣብ ማሕበራዊ ሜዳ ገንሸል ምግባሩን ይብርሆም። ንሳቶም እውን ከምቶም መሃይማን ኣምለኽቲ እዮም። እንተኾነ ካብ መሃይማን ዝፈልዮም
ዝገብርዎ ተግባራት ንሃገሮም ካብ ዘለዎም ፍቅሪ ዝነቅል ሰኣንቁን ዓቃላሲ ናብ ግዳያ ዝተለወጡን ብምዃኖም እዩ ናይ መወዳእታ ጉጅለ ኣለውና ስለዚ ብኦም ኣቢልና ንሕለፍ ሕጂ እውን እንድያ እሞ መታሃታውያን እዚኣቶም እቶም መንነቶም ዘይፍለጥ ቁፅሮም ግን ብርክታ ኣባላት እዮም ምናልባት ንስ ካብዞም ጉጅለ ተህሉ ወይ እውን ኣነ ኣብ ካልዕ ወፂኦም ባህል እናበሉ ዝምድሩ እኳ እንተኾኑ ብሕቡእሲ ዝኾነ ይኹን ምስ ወሲድ ዝተኣሳሰር ትሕዝቶ ባይታ ከይዓለበ ክቐልቡ ዝቃዳዶም እዮም ከምቲ ኣብ ዝሓለፈ መደብ ንዖም ኣብ ግምተ እቲና ዝበልናዮ ስነ ጥበባዊ ስራሓትና ሃነይነይ ብዘብል ስራሓት ከዕብለል ዝገብሩ ኮይኖም ውፅኢት ፃዕሮም ኣብዚ ክንምልከቶ ይከኣል ምትሃታውያን ዘብሎም ክልተ መንነት ሒዞም ስለ ዝኸዱ እዩ ስለዚ ኣብ ቅድሚ ሰብ ዓቃባዮም ክኾኑ እንከለዉ ሕቢ ኢሎም ግን እምበኣርከስ ምስሊ ዕዳጋ ዕሽነት ነዚ ይመስል ኣብዚ ግን ከይጠቐስናዮ ክንሓልፍ ዘይንደሊ ካልእ ኣዝዩ ኣገዳሲ ረቑሕ እውን ኣሎ እዚ ድማ ንባህርቶም ንጥቀመሎም ማሕበራዊ መራኸቢታት ዝትንክፍ እዩ ማሕበራዊ መራኸቢታት ኣብ ቅድሚኻ ዘምፅኦ መደብ ንስኻ ካብ እትሪኦ ሰርች ሂስትሪ ወይ ኣዕሩኽትኻ ትከታተሎም ገጻትን ወዘተን ካብ ዝከታተልዎም መደባት እዩ ዝመጽእ ንባህርና ዝምልከት እዞም ማሕበራውያን መራኸቢታት ልምድና ልዕሌና ይፈልጥዎ ዩቲብ ከም ኣብነት ምስሊ ንወስድ እቲ ዝበለጸ መደባት ንኽዳሎ ግዜን መጽናዕትን ስለ ዝሓትት መዓልታዊ ትረኽቦን እቲ መዓልታዊ ክትረኽቦ ትኽእል እቲ ብዘይ ብዙሕ ፃዕሪ ዝስራሕ መደባት እዩ ነዚ ብዘይ ፃዕሪ ዝስራሕ መደባት ደጋጊምካ ምስ እትርኢ ዩቲብ እውን ንዑ ዝኣመሰሉ መደባት ደጋጊሙ ይቐርበልካ ንስኻ ውፅኢት ትከታተሎም መደባት ኢኻ መዓልታዊ ትወስዶም ሓበሬታታትን ምስልታትን ኣተሓሳስባኻን ውሳነታትካን ክጸልዉ ዓቕሚ ኣለዎም ምስ ሕሪቲ ማልቲሜድያ ይኹም ጸኒሕኩም ንሎሚ ዘዳለናዮ መደብ ኣብዚ ክንዓፁ እንተኾነ ንዕሽነት ኣመልኪትና ንገብሮ ዳህሳስ ንዝቕፅል ካልእ ክልተ ክፋላት ስለ ዝቕፅል ጉዳይ ፍታሕ ሽዑ ክንዘራረበሉ ክሳብ ሽዑ ሰልጠናዩ